ሓደ ኣብ ልዕሊ ትግራዋይ ናይ ጦርነት ቅስቀሳ ገይሩ እዩ። ናይ ጦርነት ቅስቀሳ ኣብ ልዕሊ ትግራዋይ ገይሩ። እንታይ ዝብል? ብቶም ብፁዓን ሊቃነ ጳጳሳት ናይ ኢትዮጵያ ናይ ቅዱስ ሲኖዶስ ኣባላት ዝኾኑ ሕፍኒ ዘይመልኡ ከይድኹም ዘይትወቕዕዎም ኢሎምና። ኣቡነ መቃርዮስ ክላሽን ኣልዒልኹም ዋልድባ ናትኩም ገዳም እንዲ ዘይተምልሱ ኢሎም። ኣቡነ ሚካኤል ሰይጣን ትግራዋይ ካብ ገዝእ ሰይጣን ይግዝኣና፣ ሰይጣን እግዚኣብሔር ይፈርሕ እዩ ኢሎም። ኣቡነ ፋኑኤል ምስ ትግራዋይ ዕርቂ ኣየድልን ምስ ሽፍታ ኢሎምና። እንዲያውም ብፁዕ ቅዱስ ኣቦና ክናገር ከለዉ ኣቡነ ማትያስ ተዛረቦ ዘረባስ ትግራይ ኣልዒሎም ዘረባስ ብጣዕሚ ሓፊረ ኢሎምና። ኣቡነ ኤርምያስ ኣሕና ትግራዋይ ዝተበደለ ምዃኑ ግፍዒ ዝበፅሐ ምዃኑ ኣይንፈልጥን ኢሎምና። ኣባ ወልደሰንበት ዝተባህሉ ዝብኢ ካብ ክበልዐካ ዝብኢ በልዒኻ ተቀደስ ኢሎም። ምኽንያቱም ትግራዋይ ቅተል እሞ ብድሕሪኡ ተነሳህ ማለት እዩ። ኣቡነ ጴጥሮስ እዞም ሕዚ ናይ ሲኖዶስ ዋና ጸሓፊ ዘለዉ ኣብ ትግራይ ጄኖሳይድ ኣይተፈጸመን፣ ምንም ዝሞተ ነገር የለን፣ ሕሸት እዩ። እንዲያም ተው እኒኦ ተሰዲቱ ዝበሃል ተፈናቒሉ ዝበሃል ካብ ምዕራብ ናይ ጁንታ ደጋፊ ዝነበረ ፈሪሑ ዝተሰደተ እምበር ምንም ዝነኽኦ ሰብ የለን ኢሎምና። ዘሐዝን ኣቦታትና ዝበልናዮም ጠሊሞምና ቁርፂ መዓልቲ። ኣይተጸበናን ኸምኡ። ኣብ ልዕሊ ትግራይ፣ እዚ ናይ ጦርነት ቅስቃሳ ንማል ደልየ እየ። ናይ ጦርነት ቅስቃሳ እዩ እዚ። ከይድኹም ዘይትዘብጥዎም ዘይትወቕዕዎም ማለትስ ናይ ጦርነት ቅስቃሳ እዩ ንማል ደሊና ኢና። ካልኣይ ነጥቢ ኣብ ልዕሊ ትግራዋይ ሲኖዶስ ዘብፅሐልና፣ ሲኖዶስ ኢትዮጵያ ናይ ገንዘብ ሓገዝ ገይሩ ልዕል 40 ሚልዮን ሓገዝ ንሰራዊት ሓጊዙ፣ ድሮን መግዝኢ፣ ቁምቡላ መግዝኢ ኣጨፍጪፍና። ኣዶ ኣብዚ ብጥሜት እናተሓለበት፣ ቆልዓ ኣብዚ እናሞተ፣ ነዚ ምርዳእ ተጸጊሙ፣ ቁምቡላ መግዝኢ ከይስእን መከላከያ ሓጊዙ ኣጨፍጪፍና። ሓዚንና በዚ ይኹን። ሳልሳይ ናይ ዲፕሎማሲ ስራሕ ኣብ ኣሜሪካ ወይ ወጻእተት ብምልኦም ዕርቂ ይፈጸም፣ ዝነ ጦርነት እዚ ብጦርነት ኣይጭረስን፣ ህዝቢ ይጠፍእ ኣሎ፣ ኣዶ ትሕረድ ኣላ ዝበሉ ብሃይማኖት ዘይማሰልና፣ ብትውልዲ ዘይማሰልና ወጻእተኛታት እንትብሉ፣ ሲኖዶስ ኢትዮጵያ እቲ ዋና ዝኣመናዮ እሞ ናህና ዝበልናዮ ዕርቂ ኣየድልን ኢልና። እዚ ናይ ዲፕሎማት ስራሕ ምስ ኣሜሪካ ዝተገበረ ማለት እዩ። ኣብ ዋይት ሃውስ ኣትዩ 12 ጳጳሳት ኣቡነ ፋኑኤል ዝሓዝዎም። ራብዓይ ብጸሎት ኣብ ጎድኒ መከላከያ ቆይምና ኣለና ዝብል መግለጺ ኣውጺኡ ሲኖዶስ ኢትዮጵያ። ኣብ ጎድኒ መከላከያ ኣለና፣ ኣብ ጎድንኻ ኣለና፣ ኣይዞኻ ድፋእ፣ ኣይዞኻ ድፋእ ኢሉ። ክኾን ዘይግብኦ። ጴጥሮስ ትወደኛለህን? አዎ ጌታዬ፣ አንተ እንደምወድህስ አንተ ታውቃለህ። በጎቼን ጠብቅ። ኣባጊዕ ሓልወለይ ዝተባህለ ሲኖዶስ ትግራይ ልዕሊ 7 ሚልዮን ህዝቢ ኣባግዑ ብዃሪ ተብሊዑ ቆሮ አስበልተዋል። ለምን ተጨፍጭፈዋል? ትንሽ ለዘር የሚሆን ነው የቀረ። እቲ ሓምሻይ ናይ ትግራይ ካህናት ኣብ ቤተ መቅደስ ከም ዘካርያስ ደሞም ፈሲሱ ተሓሪዶም፣ ተሓሪዶም። ብዘመንና ሰሚዕናዮ ርኢናዮ ንፈልጥና። ኣብ ቅዱሳን መጻሕፍቲ ተጻሒፉ ንረኽቦ ኢና። ኣብ ስንክሳር ተጻሒፉ ንረኽቦ ኢና። ብዘመንና ግን ዘይረኸብናዮ ነገር እናቀደሰ ልሃሎ ብዕለተ ሰንበት ካብ መቅደስ ኣውፂኡ ተሓሪዱ ከም በጊዕ ኣውደ ዓመት። ድምፂ ኣይኾነን ሲኖዶስ ኢትዮጵያ፣ ድምፂ ኣልሆነን። ለምን? ሽዱሽተ፣ ኣዴታት ህፃውንቲ እንትሕረዱ ኣዴታት ብዕስለ ተራእዩ ዘይፈልጥ ብዕስለ እንትድፈራ ሲኖዶስ ኢትዮጵያ መግለፂ ኣየውፅአን። ስሕተት እዩ ኣይበለን። እንዲያም ስሕተት እዩ ዝበሉ ብግሎም ብፁዕ ቅዱስ ኣቦና ናይ ሲኖዶስ መግለፂ ኣይኮነን ኢሎም ኣቡነ ዮሴፍ። ኣቦና ዝተዛረብዎ ናይ ቅዱስ ሲኖዶስ መግለፂ ኣይኮነን፣ ናይ ባዕሎም እዩ ኣይበሃልን። ስሕተት ተፈፂሙ። ኣንሕና ከምቲ ዘንጢሎም ወይ ድማ ከምቲ ዘይኾነ ዝተዛረብዎ ዘረባ ኣይንዛረብን። ናይ ትግራዋይ ኣንደበት ስለ ዝኾነ። ወይፃእ ዐቢይ ነገር እምአፉክሙ። ኣስከፊ ዝኾነ ነገር ካብ ኣፍና ክወፅእ ኣይንደልን ኣንሕና። ነገር ግን እቲ ዝተገብረ ስሕተታት ግን ክንዝርዝር ግን ግዴታና ስለ ዝኾነ። ህፃውንቲ ሓሪዶም። ጓል 7 ዓመት ተደፊራ። ንምንታይ? ለምን? ናይ ትግራይ ቤተ ክርስቲያናት ተቓፂለን፣ ተዘሪፈን፣ ቅርሳ ተዘሪፉ፣ ኣብ ዋልድባ ዝነበሩ መነኮሳት ተበቲኖም፣ ተሓሪዶም፣ ተጨፍጪፎም። ሕዚ እኒኦኹም ሊቃነ ጳጳሳት ብምልኩስና ገይርኩም ዝሓለፍኩም ኢኹም። ኣባ ጊዮርጊስ እኮ ኢሉ እዩ፣ ምንት ውእቱ ለዓርክ በቍዔቱ እንበለ ዳእሙ ተራድኦቱ ጊዮርጊስ ለለዕለቱ። ዓርኪ ንዓርኩ እንተዘይረዲእዎስ እንታይ ደኣ ዋጋ ኣለዎ ኢሉ ኣባ ጊዮርጊስ ኣብ ድርሰቱ። ድምፂ ኣይኾንኩሞምን። ዋልድባ ተቓፂሉ፣ ዋልድባ ተዘሪፉ፣ መነኮሳት ተበቲኖም፣ ቅርሲ ተዘሪፉ፣ ናይ ኣክሱም ቅርሲ ልዕሊ 800 ብሓደ ፀሓይ ኣብ ኣክሱም ተጨፍጪፎም። ድምፂ ኣይኾነን ሲኖዶስ ኢትዮጵያ። ንምንታይ? እንታይ ደኣ ሓለዋ ኣለኩም? እሺ፣ ኣቦታትና ኢልና ካብ ምዕራብ ንኸፍሎ ነበርና ግብሪ ፐርሰንት እንደ ኢና ነእቱ ነርና። ያው ተደብሪና ኣለና። ኣሕና ግን ኣብዚ ኣብ መቋ ገዛ ትነብር ኣለኹም ንስኻትኩም፣ ደሞዝ ትበልዑ ኣለኹም። ኣሕና ግን ኣብ ጭቃ ተደብሪና፣ ገዛውትና ዘይርኹም ምርኣይ ትኽእሉ ኢኹም። ዘሕዝን። ከመይ ገይሩ ንበይንኹም ማቻ ከመይ ገይሩ ይስምዓኩም? እንታይ ከገብረልኩም? መልኩስኩም ዲኹም? መኒንኩም ዲኹም ዓለም? ማቻ ናይዛ ዓለም እዚ እንታይ ደሊኹሞ? ንምንታይ ትፈርሑ? ሰይፊ ዶ ይፍርሖ እዩ ካህን? ንምንታይ ድዩ ጴጥሮስ ቁልቁል ኣፉ ተደፊኡ ተሰቒሉ? ድምፂ ኣይኾንኩምን። ፈሪሕኹም ስጋኹም ፈቲኹም። ሲኖዶስ ስግኡ ፈትዩ። ሻምናይ፣ ናይ ትግራይ ስድራ ተበታቲኑ ይርከብ። ኣዶ ምስ ውላዳ፣ ኣቦ ምስ በዓልቲ ገዝኡ፣ ገሊኡ ንሱዳን፣ ገሊኡ ኣብዚ ኣሎ፣ ገሊኡ ጠፊኡ፣ ገሊኡ ናብ ውሒዝ ኣትዩ። ሱዳን እቶም ብእምነት ዘይማሰልና ኣጽሊሎሞ፣ ቦታ ሂቦሞ፣ መዕረፊ ሂቦሞ። ጽላት ዲያስፖራ ተጋሩ ተሓባቢሮሞም ኣብ ጽላት ይሰግዱ ኣለዉ። ሓንቲ መዓልቲ ከይድኩም ኣይጎብነኹሞም ኣለዉ። ዋላ እኳ ኣብ ትግራይ እንተጸበበኩም ብቲ ሰዓት እሱ፣ እቲ ምኽንያት እሱ ተቐረበ፣ ኣብቲ ሓራ ቦታ ዝበሃል ኣብ ሱዳን ከይድኩም ምርኣይ ትኽእሉ ነይርኩም። ከይድኩም ትናዘዝዎም ነይርኩም። ኣይገበርኩሞን። እቶም ናይ ሃገረ ስብከት ናይ ምዕራብ ሊቀ ጳጳሳት ኣቡነ ብፁዕ ሉቃስ ምኻድ ይኽእሉ ነይሮም። ባጀትና ግን ንኻሊእ ዘይሮሞ። እቲ ናይ ምዕራብ ባጀትና፣ ናይ ምዕራብ ትግራይ ንኻሊእ ዘይሩሉ ጦርነት መግዝኢ ውዒሉ። ታሽዓይ፣ እዚ ሲኖዶስ እዚ፣ ሲኖዶስ ኢትዮጵያ ከምቲ ብሓዳርነት ዝተረከቦ ስርሑ ኣይኮነን። ብስም ሃይማኖት ሸቃጢ ዘታልል እዩ። ንምንታይ ከምኡ ኮይኑ? እዚ ክብል ከለኹ ክደፍረኩም ደልየ ኣይኮነን ኣቦታትና። እንዲያም ጨርቅኹም ክንነክእ ብጣዕሚ ኢና ንፈርሕ። ነኽብረኩም ኢና። እስካብ ሎማዓንቲ ዕለት ኣብዚ 3 ዓመት እዚ ዝረኣናዮ ግን ከምኡ ኣይኮነን። ከምኡ ኣይረኸብናዮን። ስለዚ ብጣዕሚ ሓዚንና ኢና፣ ተበዲልና ኢና፣ ድምፂ ኣይኾንኩምናን፣ ኣይበፃሕኹምናን። ድሕሪ ማይ ናብ በዓልቲ እዩ ሕጂ። እንታይ ይገብረልና ሕዚ? ሰነፍ ሰብማ ማይ ኣብ ደገ እዩ ዝውቃዕ። ኣብ ደገ እዩ ዘሕልፎ ማይ፣ ማይ ትወቅዕ ተሎ። ማይ ምስ ሓለፈ ግን ናብ በዓልቲ እዩ ዝኣቱ። እንታይ ክገብረሉ? ተወቂዑ እንዶ ብደገ ዓንተው። ሞይትና እንዶ ሕዚ እንታይ እሞ እዩ? እንታይ ክገብረልና እዩ ሕዚ? ኣይበጻሕኹምናን። ኣይናዘዝኹምናን። በዲልኹምና። ነቢዕና ሓዚንና። ኣደና ብዕስለ ተደፊራ። ቤተ ክርስቲያና ተቓጺሉ፣ ሃብትና ተዘሪፉ። ምንም ንፈልጦ ደሞዝ የብልና፣ ግዛዕ የብልና፣ ገዛ የብልና። ህዝቢ መቐለ ይኸዲና እዚ። እሊ ሙሉ ሃይለ ስላሴ እዮም መጠምጠምያ ኣብ ርእስና ገይሮምልና። ካብቶም ዝተበደሉ፣ ካብ ምዕራብ እየ ተፈናቒለ ኣነ፣ ካብቶም ዝተበደሉ ሓደ እየ ኣነ። ብርግጽ ኣነ ካብቶም ዝሞቱ ኣነ ይሕሽ። ሊቃነ ጳጳሳት ዝሓዝዎም ምዕራብ መጺኦም ግን ሽዑት እዩ። ኣብ ወርሒ ታሕሳስ ጁንታ ኣራኺሱ ወይ እቲ ቤተ መቅደስ ክንባርኮ ኢና ኢሎም መጺኦም ባሪኾሞ። እታ ዓሕና ዝሰራሕናዮ ቤተ መቅደስ እኮ እዩ። እቲ ብገንዘብና ዝሰራሕና ኣብ ቤተ ክርስቲያናት እኮ እዩ ንዘመናት። ኣተራኺሱ ኢሎምና። ኣብኣ ከፊልና ግን እንታይ በጺሕኩም፣ እንታይ ጸገም እኒኤኩም፣ እንታይ ኮይንኩም የበልናን። ረጊጾምና ከይዶም ሊቃነ ጳጳሳት ኣብ ምዕራብ። ንምንታይ? እዞም ሕዚ ስራሕ መካየዲ ኣቡነ ኣብርሃም ነዚ ኩሉ ጀኖሳይድ ንኤርትራ ከይዶም ኣብ 2012 እዩ ዝመስለኒ እንተዘይተጋግየ፣ እቲ መወዳእታ ኣብ ኤርትራ ከይዶም ሓወልቲ ኣክሱም ንኢሳያስ ኣብ ኢዱ ሂቦሞ። እቲ ዝኣሰርዎ ውዕል እቲ ሕዚ ዝበጽሐና እዩ። ብግልጺ ዋላ ኣይንረኸቦ። ኣቡነ ኣብርሃም እየ ዝብል ዘለኹ፣ ኣይተጋገኹን። ንምንታይ? ለዚኦም እዞም ምሳኹም ዘለዉ ዝሰርሑ ዘለዉ ቅዱስ ኣቦና ትማሊ ዘውጻኹሞ መግለጺ ሰሚዕናዮ ኢና። ይቅርታ ኢልኩም ኢኹም፣ ትኽክል እዩ። እንታይ እዩ ይቅርታ? እንታይ እየን እተን ሰለስተ ተለን? ገንዘብ ሒዝና እርዳታ ኣይበጽሓናኩምን? ኣበይ ወዲቕኩም ኢልና ኢና ጠየቕናኩምን ዝብላ እየን። ከም ኣድያ ጥራሕ ሲኖዶስ ኣድያ ገይሩ። እቶም ኣባላት ኣብ ልዕሊና ዝፈጸሙ፣ እቶም ምሳኹም ዘለዉ ዝሰርሑ ዘለዉ ኣብቲ ቅዱስ ሲኖዶስ ኮይኖም ዝውስን ዘለዉ ኣካላት ቀኖና እኳ ኣይሃብኩሞምን። ኣብ ዝተመደቡ ሃገረ ስብከት ኮይኖም እዮም ዝሰርሑ ዘለዉ ማለት እዩ። ለኣቡነ ጴጥሮስ ምሳኹም ኮይኖም እዮም ዋና ጸሓፊ ኮይኖም ዝሰርሑ ዘለዉ። ኣብ ኣክሱም ምንም ዝበጽሐ ግፍዒ የለን ዝበሉና ማለት እዩ። ጥቕልል ብዝበለ መልክዑ ግን ናይ ትግራዋ ባህሊ ጋሻ ተቐባሊ እዩ። ብርግጽ ዕልል ኢልና ክንቅበለኩም ይግባእ ነይርና። ዕልል የበልናን። ንምንታይ? ጠሚና፣ ሓዚንና ኮይንና እምበር፣ ይኹነን ሊቀ ጳጳሳት ክመጽእ ከሎስ፣ ሓደ ናይ ወረዳ ኣመሓዳሪ ሃመይ ሃመይ ኢሉ ከም ዝቕበል ንፈልጦ ኢና። እቲ ናይ ኣክብሮት ኣቀባብላ ኣይገበርናልኩምን። ንምንታይ? ሓዚንና ኢና። ንምንታይ? ጠሚና ኢና፣ ርሂብና ኢና። ሕዚ ብታሕሳስ 15 ኪሎ ምስ ረኸብና ኢና። 8 ወርሒ ካብ ድዩ መስለኒ፣ እንተይዝጋ 7 ወርሒ ኣብ ጥሜት ኣለና። ኣቡነ ሳዊሮስ ኣጋጣሚ ኣለዉ፣ ብቴሌቪዥን እየ ዝፈልጦም። 20,000 ኩንታል እኽሊ ሒዞም ረድዮምና መጺኦም ንህዝቢ ትግራይ። ከምዚ ኣቦ በቃ ቁርፂ መዓት ዝረደካ ኣቦ ማለት ክብሪ ይግብኦም። ብሚድያ የለ ብግዛዕ የለ ተጸልምዎም ነርኩም ንሰምዕ ነርና። ንሰምዕ ኢና። እንታይ ከም ዝበልኩም ንፈልጦ ኢና። ቅዱስ ዝበሃል ከምኡ ዝበለ እዩ። ኣብ ቁርፂ መዓልቲ ዝረድእ እዩ። ቁምቡላ ዘቐብል ዘይኮነስ እኽሊ ዘቐብል እዩ። ንኣቡነ ሳዊሮስ ክብሪ ኣለና። ክብሪ ተሃቡልና እታ ዞም 20,000 ኩንታል ዘምፁ። ስለዚ ተሓቢእኹም ጸኒዕኹም ኣብ መጋረጃ ሎማዓንቲ መጺእኹምና፣ ሎማዓንቲ እውን ገጽ የኻለናኩም ተቐቢልናኩም ኣለና። ግን ምስ ወቐሰት እዩ። ኣብ ጎኒ መንበረ ሰላማ ግን ኣብ ጎኒ ኣለና። ኣብ ጎኒ መንበረ ሰላማ ኣለና። መንበረ ሰላማ ብሽርሒ ዝተወሰደ ንሽዋ ኣብ ሓደ ሽሕን ገለን ዓመተ ምህረቱ ላብ ትግራይ ኣትዩ ኣሎ። ሕጂ መንበረ ጎረቤት ኮይና ምቕጻል ንኽእል ኢና። ሊቃውንቲ ኢና ንሕና። ቀይሚ ናይ ቀይሚ መስተምህርቲ ኣይኮናን። ጎረቤት ኮይና ክንቅጽል ኢና። ሓቢርና ክንጓዓዝ ንኽእል ኢና። ነገር ግን ኣብቲ ጽሑፍና ሪኢኹሞ እንተኾይንኩም መኑ ይደምሮ ለጽልመት ምስለ ብርሃን። ምኽንያት እንታይ ኢና ኢልና እዚ ምስ ሰይጣን ዘምልኽ ሲኖዶስ ሕብረት የብልናን። በቃ ቁርጽ ዝበለ። ምኽንያቱ ሰይጣን ይሕሸኒ ዝብሉ ፍለይዎም ኢልናኩም ኢና። ኣውግዝዎም፣ ይጋገዩ ኣለዉ። ንምንታይ እዩ ቅዱስ ሲኖዶስ የውግዞም? ቅዱስ ሲኖዶስ ዝኾነ ቀኖና ይሃቦም ኢልና ብተደጋጋሚ ናይ ትግራይ ዘለዉ ሊቃነ ጳጳሳት መግለጺ ኣውጺኦም እዮም። ቅዱስ ሲኖዶስ ናይ ኢትዮጵያ ኣይሰምዖምን። ጸማም እዝኒ ይህብዎም። ጸማም እዝኒ ምስ ሃቦም ኸ መሊስና ዳግም ኣይንሕረድን። ኣንተ እውን ደቂቀ እስጢፋኖስ ዘሐረደ እዩ ሲኖዶስ እዚ። ነገር ግን ናይ ትግራዋይ ሓዳግነት ክንቕጽል ኣለና፣ ምንም ችግር የብሉን። እስቲ ምናልባት ኢልና ቀጺልና፣ ቀጺልና እቲ መሕረዲ የቋረጸን። ብደርጊ ኣቡነ መርቆሬዎስ ሓጊዞም ኣጨፍጪፎምና እዮም። ሊቀ ጳጳሳት ኮይኖም፣ እዞም ሕዚ ዝሓረቡ ካልእ 2 ዓመት ድዮም ዓመት። ሕዝም ዝሓገዝ እዚ ኣይቋረጸ እዩ፣ ተጨፍጪፍና ኢና እሞ ኣብ ጎኒ መንበረ ሰላማ ኣለና። መንበረ ሰላማ ዝነክእ ተቐባልነት የብሉን። ኮይኑ ግን እንኳዕ ደሓን መጻእኹም፣ ብሰላም ዓድኹም ብሰላም ክትኣትዉ ድማ ቅዱስ ፍቓዱ ይግበረልና እግዚኣብሔር ኣምላኽ። ጴጥሮስ ትወደኛለህን? አዎ ጌታዬ፣ አንተ እንደምወድህስ አንተ ታውቃለህ። በጎቼን ጠብቅ። ኣባግዕ ሓልወለይ ዝተባህለ ሲኖዶስ ትግራይ ልዕሊ 7 ሚልዮን ህዝቢ ኣባግዑ ብዃሪ ተብሊዑ ቆሮ አስበልተዋል። ናይ ትግራይ ካህናት ኣብ ቤተ መቅደስ ከም ዘካርያስ ደሞም ፈሲሱ ተሓሪዶም። ህፃውንቲ እንትሕረዱ ኣዴታት ብዕስለ ተራእዩ ዘይፈልጥ ብዕስለ እንትድፈራ ሲኖዶስ ኢትዮጵያ መግለጺ ኣየውፀን። ስሕተት እዩ ኣይበለን። እንዲያም ስሕተት እዩ ዝበሉ ብግሎም ብፁዕ ቅዱስ ኣቦና ናይ ሲኖዶስ መግለጺ ኣይኮነን ኢሎም ኣቡነ ዮሴፍ። ቅርሳ ተዘሪፉ። ኣብ ዋልድባ ዝነበሩ መነኮሳት ተበቲኖም፣ ተሓሪዶም፣ ተጨፍጪፎም። ኣብ መቋ ገዛ ትነብር ኣለኹም ንስኻትኩም፣ ደሞዝ ትበልዑ ኣለኹም። ንሕና ግን ኣብ ጭቃ ተደብሪና፣ ገዛውትና ዘይርኹም ምርኣይ ትኽእሉ ኢኹም። ዘሕዝን። ከመይ ገይሩ ንበይንኹም ማቻ ከመይ ገይሩ ይስምዓኩም? ኣይበጻሕኹምናን፣ ኣይናዘዝኹምናን፣ በዲልኹምና። ነቢዕና፣ ሓዚንና። ኣደና ብዕስለ ተደፊራ፣ ቤተ ክርስቲያንና ተቓጺሉ፣ ሃብትና ተዘሪፉ። እዞም ሕዚ ስራሕ መካየዲ ኣቡነ ኣብርሃም ነዚ ኩሉ ጀኖሳይድ ንኤርትራ ከይዶም ኣብ 2012 እዩ ዝመስለኒ እንተዘይተጋግየ፣ እቲ መወዳእታ ኣብ ኤርትራ ከይዶም ሃወልቲ ኣክሱም ንኢሳያስ ኣብ ኢዱ ሂቦሞ። እቲ ዝኣሰርዎ ውዕል እቲ ሕዚ ዝበጽሐና እዩ። ብግልጺ ዋላ ኣይንረኸቦ። ኣቡነ ኣብርሃም እየ ዝብል ዘለኹ፣ ኣይተጋገኹን። ንምንታይ? እቶም ምሳኹም ዘለዉ ዝሰርሑ ዘለዉ ኣብቲ ቅዱስ ሲኖዶስ ኮይኖም ዝውስኑ ዘለዉ ኣካላት ቀኖና እኳ ኣይሃብኩሞምን። ኣብ ዝተመደብዎ ሃገረ ስብከት ኮይኖም እዮም ዝሰርሑ ዘለዉ ማለት እዩ። ለኣቡነ ጴጥሮስ ምሳኹም ኮይኖም እዮም ዋና ጸሓፊ ኮይኖም ዝሰርሑ ዘለዉ። ኣክሱም ምንም ዝበጽሐ ግፍዒ የለን ዝበሉና ማለት እዩ። ቅዱስ ዝበሃል ኣብ ቁርፂ መዓልቲ ዝረድእ እዩ። ቁምቡላ ዘቐብል ዘይኮነስ እኽሊ ዘቐብል እዩ። ምስ ሰይጣን ዘምልኽ ሲኖዶስ ሕብረት የብልናን። በቃ ቁርፅ ዝበለ። ዝሓገዝ እዚ ኣይቋረፀ እዩ፣ ተጨፍጪፍና ኢና እሞ ኣብ ጎኒ መንበረ ሰላማ ኣለና። መንበረ ሰላማ ዝነክእ ተቐባልነት የብሉን።